ልቢ ወለድ ዛንታ ኣዲኡ ኣይኮንኩን። ቀዳማይ ምዕራፍ ካልኣይ ክፋል። ምዉቕ ሰላምታይ ንዓኹም ዝኸበርኩም ተኸታተልቲ ዛንታ ኣዲኡ ኣይኮንኩን። ካብ ዝሓለፈ ፈላሚ ክፋል እዛ ዛንታ ዝሃብኩምኒ ሞራል ብልክዕ ጠቒምኒ እዩ። ኣነ እውን ኣብ ደስታኹም የውዕለኒ እናበልኩ ብዓጸፋ የመስግን። ብሳላ ሞራልኩም እንሆ ካልኣይ ክፋል ከቕርብ በቒዐ ኣለኹ። ሰናይ ምክትታል። ካብቶም ክውለድ እንከለኹ ዝነበሩ ሰባት፣ ኩሉ እቲ ናይ ናጽላን ዕሸልን ዕድመይ ከመይ ከም ዘሕለፍክዎ ክነግሩኒ ብዓቢ ተስፋን ህንጡይነትን እየ ዝሓቶም። ቅድሚ ሕጂ፣ ብዘይካተን ተደጋገምትን ሸፈጥትን ዝኾና ቅንጥብጣብ ወደሳን ቅብጥርን፣ ካልእ ንህርፋነይ ዝዳረግ ድሕረ ባይታይ ዝነግር ሰብ የለን። ከም ህጻናት እኳ ናይ ብህጻነይ ስእሊ የብለይን። ኮነ ኢልካ ዶ ዝተገብረ እዩ ኢለ ዝጥርጥረሉ እዋን እውን ኣሎ። ኣቤት ክትምጭው ዝነበርኪ ዳምቡጭ፣ ኣይትበኽይን ኔርኪ። ጡጦኺ ጠቢኺ በጥ ትብሊ። ካብ ትውለዲ ጀሚርኪ መሓዛ ኣቦኣ፣ መሓዛ ኣቦኣ እንዲኺ። ማማኺ ንዓኺ ክትሓርስ ከቢድ ሓሚማ ኔራ። ንሓደ ወርሒ ዝኣክል ኣብ ሕክምና ስለ ዝደቀሰት፣ ኣቦኺ ኣብ ገዛ በይኑ ባዕሉ ኣልዩኪ፣ ባዕሉ ይሓጽበኪ፣ ባዕሉ ክዳንኪ ይቕይረልኪ፣ ባዕሉ ፓምፐር ይቕይረልኪ። ካብኡ ዝጀመሮ ጓለይ ኣይትሓዙለይ ክብለና ጀሚሩ። ኣብ 2 ወርሕኺ ኸኣ ናይ ኣምላኽ ነገር ኣዴኺ ድቂ ሒዛ። መሊሳ ክሳብ ንሓውኺ ትሓርስ ካብ ዓራት ኣይተስአትን። ኣላ ይርሓማ፣ ኣያ ሓቢብቲ ርሞና። በቃ፣ ከም ካሴት ተመላሊሰን እዚኤን እየን ናይ ልደተይ ዛንታ። ሓትነይ፣ ኣሞይ፣ ሰበይቲ ሓወቦይ፣ ተተቐዳዲሐን ዝነግራኒ ክመስላ፣ ካብቲኣ ዝሰማዕክዎ ኣብቲኣ ኸኣ ይደግሞ። ምናልባት ሓቂ ክኸውንን ካብኡ ንላዕሊ ዝፈልጥኦ ዘይብለንን ክኾና ይኽእላ እየን። እቲ ንኹሉ ሕቶታት ክምልሶ ዝኽእል ወላድየይ ምዃኑ ርዱእ እዩ። ኣቦይ ግን ምስጢር ሓቢኡለይ ክኸይድ ዝገደዶ ነገር ክህልዎ ኣለዎ እምበር፣ ብዘይ ዝኾነ ነገር ንኸይፈልጥ ኣይምገበረንን እየ ዝብል። ካብቲ በዓል ሓትነይ ዝነገራኒ ዝውሕድ ተዘይኮይኑ፣ ጥዑይ ምስክርነት ሂቡኒ ኣይፈልጥን እዩ። ማዕጾ መደቀሲ ክፍሊ ቀስ ኣቢሉ ብምኽፋት ኣተወ። ርሞና ጓለይ፣ ደሓን ዲኺ? ዘይኣመልኪ ክፍልኺ ዓጺኺ ምስልኺ ኣብ መስትያት ትርኢ? ክልእከኪ እኮ ኢለኪ ነይረ። ረሲዕክዮ ዲኺ? እንታይ ኢኺ ኾንኪ? ዘጨንቐኪ ነገር ኣሎ ድዩ ብርሃን ዓይነይ? ንገርኒ እስኪ። ኣነ ኣቦኺ፣ ኣነ መሓዛኺ፣ ኣነ ኣዴኺ፣ ኣነ ኩሉ ነገር እየ ንዓኺ። ኣይኮነን ድዩ? በለኒ። ኣብ ብህልኡ ከም ዝተሰማማዕኩ ንምርኣይ ናይ ኣወንታ ርእሰይ ነቕነቕኩ። ጽቡቕ። በሊ፣ ኣዕልልኒ ሕጂ። ብደቂቕ ኣዕልልኒ። ኣነ ክሰምዓኪ ድሉው እየ። ብርሃን ዓይነይ፣ ብመሰረቱ ማዕረ ክንደይ ከም ዘፍቅረኪን ከም ዝፈትወኪን ኣይትፈልጥን ኢኺ። በለ፣ በቲ ሓደ ከህድኣንን በቲ ሓደ እውን ከስተንፍስ መታን መሳኹቲ ዕላል ዝኸፍት ዘሎ ክመስል። ባባ፣ ሓንቲ ሕቶ ጥራይ ክትምልሰለይ እንተትኽእል፣ ክንደይ ዕረፍቲ ናይ ኣእምሮ ምረኸብኩ። ቆልዓ እንከለኹ ከመይ ነይረ? በልክዎ። ንገጹ ዝሸፈነ ዕጥርጥር ዝበለ ከደራይ ሕብሩ ቁጽሪ ዕጽፍጻፍ ወሰኸ። ኣተኲረ ኣብ ገጹ ንኽጥምት ከኣ ኣፍርሓኒ። ብዘይ ዘረባ ካብ ገጹ ዝረኸብክዎ መልሲ ንባዕሉ ከም ዝተጎድአ ይነግረሉ ነበረ። ናይ መጀመርያ ሕቶ ኣይኮነትን። ምስ ምዝካር ዕለተ ልደተይ ሞት ናይ ማማ የዘኻኽሮ ከይከውን ብምባል ብዘይዕግብ መልሲ ዓጊበ ክኸይድ ይግደድ ነበርኩ። ሕጂ ግን ጠቢረያ ዶ ይብል ኢለ ሕቶ ደገምኩሉ። እንተኾነ ብዘይ ብቑዕ ምኽንያት ቀልጢፉ ተቖጥዐ። ኣዴኺ ስኢንኪ ኣቦኺ ክትስእኒ ደሊኺ? ተቖጥዕኒ እንተኾንኪ ኣነ ክዓብድ ወይ ክመውት ይኽእል እየ። ግደፊ! እናበለ ኣፈራርሓኒ። ኣነ እውን ኣደይ ከሲረ ኣቦይ ክኸስር ስለ ዘይደሊ፣ በቲ ሓደ ኸኣ ዘረባ ወላዲ ከቢዱኒ ዘድልየኒ መልሲ ከይረኸብኩ ተረፍኩ። ኣደይ ንሓወይ ምስ ወለደት እውን እንደገና ስለ ዝሓመመት፣ ሞት ለሞት ሃሉ ህጻውንቲ ገዲፋትሉ እያ ካብዛ ዓለም ብሞት ተፈልያ። ብድሕሪኡ ንዓና መእታን ክትኣልየና ኣቦይ ቀልጢፉ ተመርዓወ። እቲ ኣነ ዝፈልጦ ሰበይቲ ኣቦይ ንሓወይ፣ ኣቦይ ከኣ ንዓይ ይሕብሕቡና ከም ዝነበሩ እዩ። ሰበይቲ ኣቦይ ናባይ ገጻ ኣይትቐርብን ነበረት። ኣነ እውን ኣዝየ ይጸልኣ ነበርኩ። ኣቦይ ነቲ ኣብ ማእከል ከተማ ዝነበሮ ድኳን ሸይጡ ገዛውቲ ገዚኡ ከም ዘካረዮን ካልእ 200 ሄክታር ዝምስፍሑ ግራት ናይ ሕርሻ እውን ኣካርዩ ኣብ ገዛ ኮይኑ ንክልቴና ምዕባይ ከም ዕላማ ወሲዱ ካብ ብዙሕ ዓይነታት ህይወትን ሰባትን ከም ዝተሓረመ ይፈልጥ። ንሕና ዋላ ሓንቲ ነገር ንኸይንስእን ኣቦን ኣደን ብምዃን ናይ ገዛ እሱር ኮይኑ ዕድሚኡ ከም ዘሕለፎ እዩ ዘዕልል። ብሓቂ ድሕሪ እዚ ኩሉ ጸገም ነቦይ ከምዚ ጌርካ ከምዚ ፈጢርካ ኢልካ ክትተሓሳሰቦ ሕልናኻ እውን ኣይፈቕደልካን እዩ። እናዓበና ብዝመጻና እውን ሰበይቲ ኣቦይ ምሳናን ምስ ኣቦይን ክትሰማማዕ ኣይከኣለትን። በቲ ሓደ እውን ውላድ ኣይረኸበትን። ኣብ ኢዳ ዝነበረ ምርጫ ፍትሕ ነበረ እሞ ተፈላለየት። ካብ ሽዑ ጀሚሩ ዓወት ሓወይ ምስ ኣሞይ ክዓቢ ጀመረ። ኣሞይ እውን ካባና ርሑቕ ኣይነበረትን። ሎሚ ሎሚ በይንና ምዃን ለሚድናዮን ፈቲናዮን ኢና። ብፍላይ ኣነን ኣቦይን በይንናን ካብ ገዛና ምውጻእ ዘይንፈቱን ኢና። ዝተወለድኩሉ ዓመተ ምህረት ጉንበት 1985 እዩ። ንዓይ ቀዳዊተይ ዓመት ኣይነበረትን። ንኻልኦት ከመይ ነይራ እንድዒ። ብርግጽ ግን ዓላ ዝነበራ ዓመት ኣይትመስለንን። ሰበብ ናይዚ ኩሉ ሓደሽቲ ጠባያትን ኣካይዳን ኣብዚ ዓመት እዚ ንኻልኣይ ግዜይ ኣካላዊ ለውጢ ማለት ምልክት ብጽሕና ይርኢ ስለ ዘለኹ እዩ። ዘፍርሕ ነገር እውን እንተኾነ መጀመርያ ክለግበካ እንከሎ እዩ ዘባህረካ እምበር ምሳኻ ከም ዝሓደረ ተፈሊጥካ ምልምማዱ ግድን እዩ። ኦ፣ ኩሉ እቲ ከቢድ ጾረይን ፍሉይ ትዕድልተይን ንበይኑ እውን ሓሳባተይ ዝብሕቶ ነይሩ ተዝኸውን ጥዕና ዘለዋ ሰብ ኮይነ ህይወተይ ክመርሕ ኣንበይ ምኸኣልኩን። ንኹሉ ነቲ ሕማቕ ፍጻሜታት ብቐሊል ዓይኒ እናረኣኹን ንሕልናይ እናእመንኩን ከምኡ እውን ነቲ ቀሊልን ሰብ ዝኽእሎን ጥራይ ምስ ቀረብተይን ፈተውተይን እናተኻፈልኩን እየ ከም ሰብ ዝመስል። ዝዓቆርክዎ ምስጢር ብዘይካ ኣብቲ ኣነ ዝደለኽዎ ሰዓትን ዝመረጽክዎ ሰብን ኣብ ዝኾነ ሰብ ቦታን ንኸይነፍስ ብግቡእ ኣብ ምዕቃብ ሓያል ክኸውን ነይሩኒ። ምስጢርካ ድኹም ጎንኻ ክሳብ ዝኾነ ነዊሑ ቀሪቡ ንኸልቢ ዝተቐረበ ስጋ ኢኻ ትኸውን። ብዘይ ብኡ ህይወት ኣባይ ፍልይ ዝበለ ፍርዲ እዩ ዘለዋ። ምስቲ ምሳይ ዘሎ ተፈጥሮኣዊ ጸይቂ ከም ሕዱር ሕማም ዘየቋርጽ ክንክን ክገብረሉ ነይሩኒ። ሕዱር ሕማም ምባሉ እኳ ክንእሶ። ብርግጽ ካብ ዝውለድ ክሳብ ዝመውት ምሳይ ክህሉ እዩ እምበር ፍርቂ ዕድመይ ተጸብየ እውን ካልኣይ ተኣምራታዊ ለውጢ ክርኢ ኣይክሓስብን እየ። ኣነ እውን ምሳይ ክነብር መሬት ጸቢብና ከይበልኩ ከፍቅደሉ ግድን እዩ።